በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክክፍል ዘይክአል ኣለኒ ውዕለትካ ኣለኒ ውዕለትካ ክንገር ዘይክአል ኣለኒ ውዕለትካ ኣለኒ ውዕለትካ ኣምላኽ ምስኪናት ህወይታ እዚ እዩ ዓቕመይን ህያብካ ክክፍል ዘይክአል ኣለኒ ውዕለትካ ኣለኒ ውዕለትካ ክንገር ዘይክአል ኣለኒ ውዕለትካ ኣለኒ ውዕለትካ ኣምላኽ ምስኪናት ህወይታ እዚ እዩ ዓቕመይን ህያብካ ኣብ ዘበአኒ ኩሉ ደጊፈኒ ምእዳውካ ዘርዘረሂ ውድኡን ጐይታይኒ ውዕለትካ ምስኪናይ ባርኻ የብለየን ዝኽፍለካ ንጎመሽ ስምካ እናን ዓለት ንእስግንዓኻ ክክፍል ዘይክአል ኣለኒ ውዕለትካ ኣለኒ ውዕለትካ ክንገር ዘይክአል ኣለኒ ውዕለትካ ኣለኒ ውዕለትካ ኣምላኽ ምስኪናት ህወይታ እዚ እዩ ዓቕመይን ህያብካ ንዑዝእኒ ብርኩ ኣነ ብሰብ ተፈንፊነ ካብ ውጥእቲ ኩሉ ኣልዒልካኒ ኣመስጊዒነ ነፍሰይነ ውዕለትካ ብምስጋናት ይኸፍለካ ንጎምሽ ስምካ እናን ዓለት ምእስግናዓኻ ክክፍል ዘይክአል ኣለኒ ውዕለትካ ኣለኒ ውዕለትካ ክንገር ዘይክአል ኣለኒ ውዕለትካ ኣለኒ ውዕለትካ ኣምላኽ ምስኪናት ህወይታ እዚ እዩ ዓቕመይን ህያብካ ምሕብእሲኢና ጐይታይ ነፍሰይ ርኢኸያ ኣብ ሎምሕ ግራትካ ወሲድካ ኣዕሪፍካ እያ ዝኽብረስኽም ተስኪምካ ኣልዒልካላ እነሆ ብድምሰብ ንውለትካ ትምእስግናዓኻ ክክፍል ዘይክአል ኣለኒ ውዕለትካ ኣለኒ ውዕለትካ ክንገር ዘይክአል ኣለኒ ውዕለትካ ኣለኒ ውዕለትካ ኣምላኽ ምስኪናት ህወይታ እዚ እዩ ዓቕመይን ህያብካ ኣይድንጎኢኒ ኣምላኽ ናኑ ኩሉ ግዜ ኣለዎ ኣብ ጊዜ ሽግርና ንምልኣኹ ይፍንዎ ናይ ጽድቂ መንገዲ እናመርሐ ይመርሐና ናይ ህይወት መንገዲ እናርኣየ ዕርፍቲ ሂብና ክክፍል ዘይክአል ኣለኒ ውዕለትካ ኣለኒ ውዕለትካ ክንገር ዘይክአል ኣለኒ ውዕለትካ ኣለኒ ውዕለትካ ኣምላኽ ምስኪናት ህወይታ እዚ እዩ ዓቕመይን ህያብካ ክክፍል ዘይክአል ኣለኒ ውዕለትካ ኣለኒ ውዕለትካ ኣምላኽ ምስኪናት ህወይታ እዚ እዩ ዓቕመይን ህያብካ ኣምላኽ ምስኪናት ህወይታ እዚ እዩ ዓቕመይን ህያብካ ኣሜን። ስለ መዝሙሩ ስም ጎይታና መድሓና ኢየሱስ ክርስቶስ ብኣና ብድኹማት ደቁ ዘውዝር ዝኸበረን ዝተመስገነን ይኹን። ስለቲ ፅን ኢልኩም ሰማዕኩም እግዚኣብሄር ኣምላኽ ኣብ ክብሩ ፀሎት ፅን ዩ ሰማዕኩም ወስብሓት ለእግዚኣብሄር ወረ ንዘመስቆን ክቡር ኣሜን።